መጀመርያ ቅድሚ 3 ዓመት እዩ ጀሚርዎ። እንዳኸደ ይወድቕ። ድሕሪኡ ብርቱዕ ረስንን ሰዓልን ይጅምሮ። ምስ ጀመሮ በቃ መድመይቲ በፍንጩ ይጅምር። ብኣፍንጭኡ መድመይቲ፣ ብኣፉ መድመይቲ፣ ብእዝኑ መድመይቲ ረኺበዮ። ኣብዛ ሽዱሽተ ውሉድ ዘፍረየት ስድራ ቤት ሕሳስ ልደ እዩ። ህፃን ኬብሮን ቴድሮስ ወዲ 6 ዓመት ኮይኑ ቀዳማይ ክፍሊ ምስ ወደአ ቀሊል ዝመስል ግን ከኣ ምስ ግዜ ንህይወቱን ህይወት እታ ስድራን ዝለወጠ ሕማም ተፈታተኖ። ህፃን ኬብሮን ብብርቱዕ ረስኒ፣ ሰዓል፣ ድኻም፣ መድመይቲ ኣፍንጫን ቃንዛን ክሳቐ ጀመረ። ትምህርቱ ኣቋሪጹ ድማ ወለዱ ሒዞሞ ናብ ሕክምና ተመላለሱ። ወላዲቱ ወይዘሮ ሳህለ ዮሃንስ ን6 ወርሒ ዝኣክል ናብ ሆስፒታል ኦሮታ ተመላለሰት። ሓካይም ንዝተወሰነ ግዜ ዝዓቕሞም ሕክምናዊ ሓገዝ እንተገበሩሉ እኳ ህፃን ኬብሮን ግን ኣይሓወየን። ተስፋ እውን ተሳእነ። ሕክምና ወስዶ 3 ሰሙን ደቂሱ ሓውዩ ወፂእና። ድሕሪ ወርሒ ምፅእ ኢሎም ንቆፀራ ሂቦምኒ። ድሕሪ ወርሒ፣ ወርሒ ከይኣኸለ ሓሚሙ እንደገና ይምለስ። ናይ ወድኺ ሕማም ትፈልጢ ዲኺ ይብሉኒ እቶም ዶክተራት። ኣይፈልጥን ይብሎም። እሞ ናይ ወድኺ ናይ ደም ካንሰር እዩ፣ ኣብዚ ኸዓ ክንሕክሞ ኣይንኽእልን ኢና። ንወላዲቱ ብዝሓተትኩሉ ሰዓት ድማ ናይ ደም ካንሰር ከም ዘለዎ ሓቢራትኒ። ብዙሕ ገንዘብን ግዜን ዝወስድ ዘይመሰላ ሳህሉ ቁሩብ ቁራቦ ገንዘብ ኣኻኺባ ሓሙሽተ ቆልዑ ገዲፋ ከም ዝተባህለቶ ንኬብሮን ሒዛ ኣዲስ ኣበባ ብምኻድ ኣብ ጥቁር ኣንበሳ ሆስፒታል ክትመላለስ ጀመረት። እንተኾነ ዘይከም ትጽቢታ ግዜ ነዊሑ ገንዘብ ምእኻል ኣብዩ። ይትረፍ ዶ ንመሐከሚ ንመግብን ገዛ ክራይን እውን ተሸገረት። 2 ሰሙን ምስ ደቀሰ ደሓን ኮይኑ ኢለ ኸዓ እንደገና ወፅእ። እቲ ልክዕ እቲ መድመይቲ በፍንጩ ይጅምሮ። ድሕሪኡ እውን መበል ሳልሳይ ግዜ ንኦሮታ ይኸይድ ማለት እዩ። ሓሚመኒ። ጠቕላላ 6 ወርሒ ተመላሊሰ ማለት እዩ ኦሮታ። እንታይ ክገብር? ቦርድ ክንበኪ ዓቕሚ እንተልይክን ደገ ከይድ ክትሕክም የብሉኒ። ብፍላይ ድማ ነቶም ኩሎም ኤርትራውያን ኣብ ደገ ትቕመጡ ዓቕሚ ዘለዎም ወላ ሓንቲ ቅርሺ እውን ከበርክት ዝኽእል እዚ ቆልዓ እዚ ብጣዕሚ በሊሕን ንፉዕን ቆልዓ እዩ። ሕጂ ካብዚ ክኸይድ ከለኹ ወላ ሓንቲ ዝሓዝክዎ ነገር ኣይነበረን። ሓፍቲ የላ ደገ ከምዚ ኢሎምኒ ይብላ ማለት እዩ። ሕጂ ኣነ ብቐሊል ድሕከም ይመሲልኒ። ካብዚ ሓፊለ ኸይድ ንኢትዮጵያ ወላ ሓንቲ ዝሓዝክዎ ገንዘብ ወላ ውሕስነት ኣይነበረንን። ሽዑ ብዓቕማ እሳ ትሕግዘኒ ክእለት ትስእን። ብዙሕ ገንዘብ እየ ኣውፅአ ማለት እዩ። ኣብ ኢትዮጵያ ምስ ከድኩ ኣብቲ ጥቁር ኣንበሳ ሕክምና ምስ ጀመርኩሉ ንሓንቲ መርፍእ 6400 ናይ ወርሒ ከፊለ ሲሐኩሞ ነይረ። ካልእ ተወሳኺ መቁፀሪ የብሉን ማለት እዩ። ዓመት ሙሉእ ኣብ ጥቁር ኣንበሳ ደቂሱ 3 ወርሒ በብግዚኡ መቸስ ሓንሳብ 3 ሰሙን ሓደ ግዜ ሙሉእ ናይ ካንሰር ሕክምና ክግበረሉ 3 ወርሒ ሙሉእ ኣብቲ ናይ ካንሰር ሕክምና ጥቁር ኣንበሳ ደቂሱ ማለት እዩ። ኣብ ኣዘራርብኡ ኣብ ትምህርቲ ብሱል ቆልዓ እዩ። ነዛ ሃገር እዚኣ ድማ ናይ ጽባሕ ረብሓ እዩ። ስለዚ ካብ ዝተበጊስና ኩላትና ኤርትራውያን ነዚ ቆልዓ እዚ ካብዛ ዘለዎ ሕማም ከነድሕኖ ይላቦ። ኣብኡ ብዙሕ ገንዘብ የጥፍየ። ሓግዙኒ ኢለ ኸማን ብዙሓት ፈለጥትን ቤተሰብን ሓጊዞምን ማለት እዩ። ብዙሕ ገንዘብ የጥፍየ፣ መቁፀሪ ዘይብሉ እዩ ተጥፋእኮ ገንዘብ። ኣምላኽ ጻማ ይሂብኒ፣ ይመሓየሽ ማለት እዩ። ካብ ጥቁር ኣንበሳ ናብ ኣምስተኛ ዝበሃል ናይ ኬሞ መውሰዲ ኣብኡ የመሓላልፉኒ። ኣብኡ ምስ ኣመሓላልፉኒ ክሳዕ ራብዓይ ኬሞ ይበጽሕ። ክሳዕ ራብዓይ ኬሞ ምስ በጽሐ ድሕሪ ሕጂ ኣብ 3 ወርሒ ብ3 ወርሒ እንዳመጻእኺ ቸክ እንዳገበርኪ ተሐኪሚ የብሉኒ ማለት እዩ። ካብኡ ንድሕሪት ገንዘብ ሓፂርኒ ማለት እዩ። ዋላ እተን ኣሕዋተይ እውን ወዲአን ሕጂ ንሕና ክንሕግዘኪ ንኽእል ኢና፣ ደሊኺ ኺዲ ንኤርትራ ብላኒ ማለት እዩ። እዚ ኣብ ኢትዮጵያ ኩሉ ሙሉ ዝገበርኩ ዓመትን 6 ወርሕን እዩ። ብዙሕ ኢኻ ትሓልፍ፣ በቃ ብዙሕ ሽግር ይሓሊፈ። ዋሕዲ ገንዘብ ኣሎ፣ ሰብ ትደሊ፣ እቲ ናይ ቋንቋ ነገር ኣሎ። ብዙሕ ሽግር ይሓሊፈ። በቃ ኣብኡ ክሓስቦ ከለኹ ብጣዕሚ በቃ ንዓይ ጸቕጢ ዝገብረለይ ኣብ ኣእምሮይ ማለት እዩ። ግን ብጣዕሚ እየ ደመስግኖም እቶም ዝሓገዙኒ ገበርቲ ሰናይ ቤተሰብ ብጣዕሚ እየ ደመስግኖም። ሳላ ኤርትራውያን ኣሕዋተይ ተሓጊዘ ማለት እዩ። ኬብሮን ኣይሓወየን። እንደገና ናብ ሕክምና ኦሮታ ምምልላስ እውን ፋይዳ ኣይተረኽቦን። ሓካይም ክገብርዎ ዝኽእሉ ሓገዝ እንተገበሩ እኳ እቲ ናይ መወዳእታ መልሲ ግን ካብቲ ናይ መጀመርታ ዝተለወጠ ኣይነበረን። ህፃን ኬብሮን ኣብዚ ሕጂ እዋን ናይ ቃንዛ መድሃኒት ጥራይ እናወሰደ ነቲ ዝኸውን ኣብ ገዝኡ ኮይኑ ይጽበዮ ኣሎ። ምኽንያቱ ዓቕሚ ስለ ዝተሳእነ ሕክምናዊ ሓገዝ ክግበረሉ ኣይተኻእለን። ናይ መወዳእታ ዕድሉ ዝሓሸ ሕክምና ምርካብ እዩ። ስለ ዝኾነ ድማ ሓገዝ ገበርቲ ሰናይ ዜጋታት ብተስፋ ዝጽበ ዘሎ። ንህፃን ቴድሮስ ክትሕግዙ ንእትደልዩ ገበርቲ ሰናይ ንወላዲት ሳህሉ ዮሃንስ መብራህቱ ብቁጽሪ ሞባይል 07293084 ክትረኽባ ከም እትኽእሉ ምስናይ ኣኽብሮት ንሕብረኩም። ንህፃን ቴድሮስ ሰረቐ ጥዕናን ዕብየትን ንምነየሉ። ንወለዱ ድማ ውላዶም ጥዕዩን ዓብዩን ንኽርእዩ ፈጣሪ ይሓግዞም ንብል። ሽዑ በቃ ኣውቶቡስ ገይረ ብጎንደር ገይረ ዝረኸበ ርከበኒ ኢለ ብጎንደር ገይረ መፅአ ማለት ንኤርትራ። ኣምላኽ ረዲእኒ ውሽጢ ክልተ መዓልቲ ኣትየ። ካብኡ ኣብዚ ሸውዓተ ወርሒ ምስ ገበርና እቲ ሕማም ምልክታት ገይሩ ማለት እዩ። ኣብ ገጹ ሕበጥ ገለ ጀሚርዎ። ወላ ኣብዚ መለጋግቦ ኣካላቱ ይሕሞ። ትምህርቲ ጀሚሩ እዩ ቀዳማይ ክፍሊ። ትምህርቲ በፂሑ ምጻእ ስእን። ድሓር እንዳበርትዖ ምስ ከደ ተቓንዛ ኣብ ኣካላቱ ረስኒ ሰዓል ምጀመሮ መድመይቲ ጀሚርዎ። ከምታ መጀመርያ ክጅምሮ ከሎ ማለት እዩ። ሕክምና ኦሮታ ከይደ መቸስ በቲ ዓቕሞም ገይሮምሉ ሕክምና። ግን እቲ በፍንጩ ምድማይ ደው ክብል ኣይከኣለን። ወላ እቲ ቃንዛታት ኣብ መለጋግቦ ኣካላቱ ደው ክብል ኣይከኣለን። ምስ ከድኩ በቲ ዓቕሞም ሕክምና ገይሮምሉ። ሕጂ እውን ካብ ዓቕምና ንላዕሊ ስለ ዝኾነ ክእለት ተሊኪ ደገ ከይድኪ ጥራሕ ክትሕክምዮ ትኽእል ኢልኒ ማለት ዶክተር ማሕሙድ። ኣብቲ ቀልጢፉ ክሕከመሉ ዝኽእል ሃገራት ናይ ካንሰር ሕክምና ዘለዎ ኣነ ኣይፈልጥን እየ። ግን ኣብቲ ናይ ካንሰር ሕክምና ዘለዎ ዓድታት ከይድካ ወይ ሃገራት ከይድካስ ምሕካም ይመርጽ። እቲ ናይ ገንዘብ ዓቕሚ ስለ ዘይብልና ጥራሕ ኢና ክሳብ ሕጂ ስቕ ኢልና ዘለና ማለት እዩ። ኬብሮን ቴድሮስ። ሕና እቲ ቃንዛ ክጅምሮ ከሎ ሕክምና ኢና ንወስድ ኣለና። ሕጂ ምስ ከድና እታ ናይ ደም መርመራ ገብርሉ፣ እታ ናይ ቃንዛ መድሃኒት ይብዎ። ኣነ ደኣኒ ወደይ ንኸሕክም ደገ ወሲደ ክእለት የብለይን፣ ናይ ገንዘብ ጸገም ስለ ዘሎ ማለት ገበርቲ ሰናይ ካብ ኣምላኽ ዓስቦም ክረኽብዎ ዝኽእሉ ኣነ እኳ ክገብረሎም እንተዘይከኣልኩ ካብ እግዚኣብሔር ግን ዓስብና ንረክብ ኢሎም ክገብሩኒ ዝኽእሉ ሰባት ክሕግዙኒ ይሓትት። ኤርትራውያን ኣሕዋተይ ይኹኑ ዝኾነ ይኹን ገባር ሰናይሲ ክሕግዘኒ ይደሊ ወደይ ክሕክም። ምሳይ ክጻወት፣ ኣብ ቤት ትምህርቲ ምሳይ ክጻወትን ከዕልልን ክዘናጋዕ ክመሃር እየ ዝደሊ። ጥዕንኡ ከዓ ደሓን ክኸውን። ሕራይ፣ ሽመይ ብመጀመርታ ሩት ትበሃል፣ ሩት ቴድሮስ። ኣነ ኬባ ሓወይ ክኾኖ ዝደሊ ማለት ፍሉይ ኣእምሮ ዘለዎ ቆልዓ እዩ። እዚ ሕማም እዚ ዘይተጸበናዮ ስለ ዝኾነ ብዓቕምኹም ክትሕግዙና። መቸም ጥዕንኡ ተማሒሹስ ትምህርቱ ክቕጽል እየ ዝደሊ። ብጣዕሚ ንፉዕ ተምሃራይ እዩ። ብፍላይ ድማ ነቶም ኩሎም ኤርትራውያን ኣብ ደገ ትቕመጡ ዓቕሚ ዘለዎም ወላ ሓንቲ ቅርሺ እውን ከበርክት ዝኽእል እዚ ቆልዓ እዚ ብጣዕሚ በሊሕን ንፉዕን ቆልዓ እዩ። ኣብ ኣዘራርብኡ ኣብ ትምህርቲ ብሱል ቆልዓ እዩ። ነዛ ሃገር እዚኣ ድማ ናይ ጽባሕ ረብሓ እዩ። ስለዚ ካብ ዝተበጊስና ኩላትና ኤርትራውያን ነዚ ቆልዓ እዚ ካብዛ ዘለዎ ሕማም ከነድሕኖ